ሰላም ከመይ ቀኒኹም ካብ ድምፂ ኣሜሪካ ዋሽንግተን ዲሲ ተወልደ ወልደ ገብርኤል ብ212531 ሜትር ባንድ ከምኡውን ብሳተላይት ቪኦኤ 24 ዝመሓላለፍ ናይ ፍርቂ ሰዓት ፈነወና ጀሚሩ ኣሎ ንሎሚ ሶኒ 16 ናሓሰ 2021 ወይ 10 ናሓሰ 2013 ዝሓለፈ ቀዳመ ሰንበት ኣብ ከባቢ ዋሽንግተን ዲሲ ዝተኻየደ ፌስቲቫላትን ዋዕላታት ምህራትን ዝምልከት ጸብጻባት ኣለና ብሰሙናዊ ስፖርት ሓሊፍና ድማ ኣብ ኤርትራ ኣብ መምሕያሽ ቆጠብቲ ጸዓት መጎጎታት ዝነጥፍ በዓል ሞያ ክነዛርብ ኢና ካብ ደቀ ምሓረ ቅድሚ ኩሉ ግን ዕለታዊ ዜና ካብ ገብረ መድህን ኣብ ምዕራብ ኦሮሚያ ዝርከባ ሓደ ዞባታትን ከተማታትን ኣገልግሎት መጓዓዝያን ኢንተርኔትን ምቁራጹ ነበርቲ እተን ከባቢታት ንቪኦኤ ተዛሪቦም ቤት ጽሕፈት ርክባት ኦሮሚያን ፓርቲ ብልጽግናን ኦሮሚያን ብወገኖም ንባዕሎም ግንባር ናጽነት ኦሮሞን እናበሉ ዝጽውዑን መንግስቲ ድማ ሸነ እናበለ ዝጽውዖ ዕጡቃት ኣብ ክልል ኦሮሚያ ዝሓዝዎ ብዙሕ ቦታ ከም ዘየለ እንተኾነ ሓልሓሊፎም መገዲ ክዓጹ ይፍትኑ እዮም ኢሎም ብኻልእ ወገን ኣብ መብዛሕትኦም ከባቢታት ኣርባዕቲኦም ዞባታት ወለጋ ካብ ዝሓለፈ ሰሙን ጀሚሩ ኣገልግሎት ኢንተርኔት ምቁራጹ ዘረጋገጹ ሓላፊ ኢትዮ ቴሌኮም ዞባ ምዕራብ ብምኽንያት ቴክኒካዊ ጸገም ዝተቋረጹሎም ከባቢታት ንምትዕርራይ ንሰርሕ ኣለና ኢሎም ንጸብጻብና ኮርመልካ ሳራፍሳየ ክተቕርቦያ ነባሪ ከተማ ነቀምቲ ዝኾኑ ኣቶ ጋሮም ሰኣሎሙ ኣብ ሓደ ከባቢታት ምዕራብ ኦሮሚያ ኣገልግሎት መጓዓዝያ ካብ ዝቋረጽ ልዕሊ ሰሙን ከም ዝኾኑ ንቪኦኤ ተዛሪቦም በዚ ምኽንያት ንዝተፈላለዩ ጸገማት ምስ ጥሕሙን ገሊጾም በቃ መገራ ደምቢደሎ ከና ገራ ሶሳ ከና ናብ ደምቢደሎን ኣሶሳን ዝኸይድ መጓዓዝያ የለን ሰላም ስለ ዘይብሉ ይፈርሑ እዮም እንተተታሒዞም ብኩሎም እዮም ዝቕጥቀጡ ናብራ ኸቢዱ እዩ ዝርከብ ኣዝዩ ሰብ ተጸጊሙ እዩ ዘሎ እዮም ዝበሉ ካብ ኣዲስ ኣበባ ናብ ምዕራብ ወለጋ ከተማ ጌምቢ ዝኣትዋን ዝወፃን መኻይን ልዕሊ ሓደ ሰሙን ይኸውን ክንቀሳቐሳ ዘይምኽኣለን ነበርቲ እቲ ከባቢ ተዛሪቦም ኣብ ቄለም ወለጋ ከተማ ደምቢደሎ ዘሎ ኩነታት እውን ተመሳሳሊ ምዃኑ ኣቶ ሎሚ ባሻ ዝተባህሉ ነባሪ ብስልኪ ካብ ዝሃቡና ርእቶ ንምፍላጥ ተኻኢሉ እዩ ኣብ ምዕራብ ኦሮሚያ ሓደ ከባቢታት ንኣገልግሎት ምቁራጽ መጓዓዝያ ዝምልከት ንዝተላዕሉ ጥርዓናት ኣብ ክልል ኦሮሚያ ሓላፊ ቤት ጽሕፈት ረከባት ጌታቸው ባልቻ ከምዚ ይብሎ يكن ديغوف كلتي غرغراتي ولي جارمني سچوا جرم تيلف ነዚ ሃገር ንምፍራስ ተሓባቢሮም ዝሰርሑ ዘለዉ ሕወሓትን ኦነግ ሸኔን ብዝኸኣልዎ ጸገም ጸጥታ ንምፍጣር ክሰርሑ ጸኒሖም እዮም ሕዚ እውን ኣብቶም ዝተጠቕሱ ከባቢታት ዝኸውን ዘሎ ንሱ እዩ መኻይን ጠጠው ኣቢሎም ቁልፊ ሒዞም ይኸዱ ነይሮም እዚ ኸይኸውን ኣካላት ጸጥታ ይሰርሑ ኣለዉ ስጋብ ሕዚ ዝዓፀውዎ መገዲ እንተዘይሃለዎ እውን ነቲ ታሕተዋይ ክፍሊ ጸጥታን ህዝብን ብምፍርራሕ ንኸይንቀሳቐስ ይኽልክልዎ እዚ ድማ ኣብ ማሕበራዊ ሚድያ ይፍንውዎ ኣለዉ መንግስቲ ድማ ስጉምቲ ይወስደሎም ኣሎ እዮም ዝበሉ ከምኡውን ኣብ ፓርቲ ብልጽግና ኦሮሚያ ሓላፊ ቤት ጽሕፈት ርክብ ህዝቢ ኣቶ ታየ ደንደኣ ንባዕሎም ሰራዊት ናጽነት ኦሮሚያ እናበሉ ዝጽውዑ መንግስቲ ድማ ኦነግ ሸኔ ዝብሎም ዕጡቃት ዝተቆጻጸርዎ ቦታ የለን ኢሎም ይኹን እምበር ሓልሓሊፉ መገዲ ክዓጹ ይፍትኑ እዮም ኢሎም ዘርቤ በኪትና ኣጄተን በኪቲ ሓልሓሊፉ ሰባት ይቐትሉ መገዲ ዝዓጽሉ ንብረት ዝሰርቅሉ ኩነታት ኣሎ እዩ ካብኡ ሓሊፉ ዝሓዝዎ ቦታ የለን እዚ ድማ ወያነ ኣብ ዝነበረሉ እዋን እውን ን25-26 ዓመታት ቦታ ሒዝና ጦር ሒዝና እናበሉ ይዛረቡ ነይሮም እዮም ሓሶት እዩ ይኹን እምበር ሰብኣይ ጎድኡን ማለት ኣይኮነን ሰባት ይጉድኡ ጸጥታ መንግስቲ ኣብ ዘይብሉ ከባቢ ሰሪቖም ይጠፍኡ ካብ ዝወፃእ ግን ዝተቆጻጸርዎ ወላ ሓደ ቦታ የለን እዮም ዝበሉ መንግስቲ ኣብ ልዕለቶም ደባይ ተዋጋእቲ ንዘልዕሎም ክስታት ካብ ወሃቦ ቃሎም ብስልኪ መልሲ ንምርካብ ዝገበርናዮ ፈተነ ንሎሚ ኣይሰለጠን ምስ ረኸብና ሒዝና ክንመለስ ኢና ይኹን እምበር እቲ ጉጅለ ኣብ ዝሓለፈ ሰሙን ኣብ ማሕበራዊ ሚድያ ኣብ ዝፈነዎ መግለጺ ኣብ ምዕራብን ደቡብን ኦሮሚያ ከምኡውን መብዛሕትኦም ከባቢታት ማእኸላይ ኦሮሚያ ምቁፅጻሩ ወተሃደራዊ ካምፕታት መንግስቲ እውን መሓዙ ገሊጹ ብተመሳሳሊ ካብ ዝሓለፈ ዓርቢ ጀሚሩ ኣብ ከባቢታት ምዕራብ ኦሮሚያ ምቁራጽ ኣገልግሎት ኢንተርኔት ምህላው ነበርቲ ሓቢሮም ነዚ ኣመልኪቶም ኣካየዲ ስራሕ ዞባ ምዕራብ ኢትዮ ቴሌኮም ሙላቱ ጉደታ ብስልኪ ኣብ ዝሃብዎ መልሲ ንሕና እውን እቲ ኣገልግሎት ምስ ተቋረጸ ኢና ሰሚዕና ብፍላይ ምስ ሞባይል ኮር ባንክ ተታሒዙ ተቋሪጹ እዩ
ካብ ከተማ ነቀምት ወጻኢ ኣብ ኩሎም ዞባታት ወለጋ ተቋሪጽ እዩ። ኣብ ነቀምት ብዳታን ብሮድባንድን ዝሰርሕ ኣሎ። ነቶም ብቴክኒካዊ ምኽንያት ዝተቋረጹ ክንሰርሖም ንፍትና ኣለና። እቲ ካልእ ግን ካብ ላዕለዋይ ኣካል ትእዛዝ ንጽበለና እዮም ዝበሉ። እቲ ኣገልግሎት ተቋረጸ መስቲ ኣብ መንጎ መንግስትን ጉጅለ ዕጡቓትን ዝግበር ዘሎ ጎንፂ ርክብ ይሃልዎ ኣይሃልዎ ምርግጋጽ ኣይተኻለን። ቅድሚ 1 ዓመት ግን መንግስቲ ኣብ ልዕሊ እቶም ዕጡቓት ንዝወሰዶ ስጉምቲ ስዒቦ ኣብቲ ከባቢ ኣገልግሎታት ስልክን ኢንተርኔትን ክቋረጽ ገይሩ ምንባሩ ዝዝከር እዩ። ኣብ ክልል ኦሮሚያ ልዕሊ 2 ሚልዮን ሰባት ተጠቀምቲ ረድኤት ምግቢ ከም ዘለው እቲ ክልል ኣፍሊጡ። ናይ ኦሮሚያ ምክትል ኮሚሽነር ኮሚሽን ስራሕ ኣመራርሓ ስጋት ሓደጋ ኣቶ ገረሙ ኦሊቃ ኣብቲ ክልል ካብ ዝርከባ 21 ዞባታት ብዘይካ 2 ዝተረፋ ዞባታት ናይ ምግቢ ረድኤት ተጠቀምቲ ከም ዘለዎን ንሬድዮ ድምፂ ኣሜሪካ ተዛሪቦም። ብተመሳሳሊ ዜና ናይ በልግ ዝናብ ብምዝንጉዑን ፀገም ፀጥታ ብዘስዓቦ ፀገምን ኣብ ዞባ ጉጂ ኣስታት 300,000 ነበርቲ ንሕፅረት ምግቢ ከም ዝተቃልዑ ናይቲ ዞባ ቤት ጽሕፈት ስራሕ ኣመራርሓ ስጋት ሓደጋ ኣፍሊጡ ይብል ጸብጻብ ከልሞ ዳዊት። ብኻልእ ዜና ካብ ክልል ኣምሓራ ከባቢታት ዞባ ሰሜን ወሎ ብሰንኪ ኩናት ተመዛቢሎም ኣብ ከተማ ሃይቅ ዝርከቡ ሰባት ካብ መንግስቲ ዝግበረሎም ናይ ምግብን ካልኦት ቀረባትን ስለዘየለ ንጸገም ከም ዝተቃልዑ ገሊጾም። ኣብ መሓዳሪ ከተማ ሃይቅ ብወገኑ ብርክት ዝበሉ ተመዛበልቲ ናብታ ከተማ ምእታዎም ብምግላጽ ተመዛበልቲ ዝሓሸ ሓገዝ ናብ ዝረኽብሉ ናብ ከተማታት ደሴን ኮምቦልቻን ንምግዓዝ ይስራሕ ኣሎ ምባሎም ጸብጻብ መስፍን ኣራጊ ሓቢሩ። ኣብ ኢትዮጵያ ቤት ጽሕፈት ሕቡራት መንግስታት ኣብ ቀረባ ኣብ ማሕበራዊ ሚድያ ስሩዓት መራኸቢ ብዙሃንን ናይ ሕቡራት መንግስታት ሰብኣዊ ትካላትን መሻርክትን ኣብ ኢትዮጵያ ሻራዊ ፖለቲካዊ ኣጀንዳታት ሒዘን ይሰርሓ ኣለዋ ክብላ ምግላጽን ኣዝዩ ዘሻቀል ኢሉ ብሕቡራት መንግስታትን መሻርክቱን ዝቐርብ ሰብኣዊ ሓገዛት ብ4 መሰረታዊ መትከላት ማለት እውን ሰብኣውነት፣ ዘይሻራዊነት፣ ብዘይ ኣድልዎን ብነጻነትን ይሰርሕ ይብል لمعنتي أبزوز مجلسي بزوم متكلات زيومن مس منجست إثيوبيا بموهادن حبرات منجستات مشارختن أبكلاتن من محدارات كتمان حجز نزل اليوم كلهم أقداس حجز ناجورو يميبل بتشبوت قلل تنيا بزي اللون بتسأجم نزتتن كفوز بتاتن مأخل غيرهم يسرح اللوي للو بمغصال منجست إثيوبيا هجراو لولاونتن دحنتن هزبن ناي مخبار وفري جبر حيلي كتعيشنا إثيوبيا زيجاتات المحبرة فتحي إيزي ما صويو نحوحات دقيفكم بزبيل زوصلو ناي جملة سقومتتات بحصوص تطعو كبلون قلتوف ناي مصراي سرح كسرحن ون اتبارت حاتيت الله إزي ما لما عنت عبز صوعو غازيت مجلسي بمسارة زرقوحو ناي صحف مجلسي أخراري بهر تنياتات مسزبولهم حوحات عبز حلفة من الفتر وتمرت نحادنتن سلامن إثيوبيا كابزولو حادة قابتوساقي ناي إثيوبيا ناي وصاي صلاتي زبلو مسارح بمخان أبت هاجرن إز زوبان حادقا كم زفتر أغنزيب الله ناي تبارت صحفي أتو أبب أكالونة مجلسي بنباب كم زبلو زي أب كلاتنا أنصلالو يزلو حادقا ببقعات نممكاتن نمترافن كلاتنا بحادنة أتاهاخيبو كسلف سخيل ناي فيدرال منغستي بمخانو منغستي نازقبؤو كابزخونا يخون اوان نلعلي بزل على بقعات كواسا وتادراوي علم لخاوي ركباتن بروباغاندان كما نبابرهم استمزابلون زيقاتات محقاز زكتات الحقراوي الأولاونتن دحنتن هزبن ناي مخبار قبر حايلي بقلت افكتاشن نابسراح كأتون نحات تيبل اتبارتي اتحساسي بالنسبة لوكالي قداي نحوحات ترقف إيهم زتبهالو سبات بجملة أسيروم زبليو زفز أما أسرتي ببقوع مرداتان مصراين استمسرتك خون كمزرلو آتو أببا أكالو قليسهم قدم كبل أوزوز أمجلسي ناي مقرن تاسو قمتك وصر كمزسوعو بمحبار حزون أبلعلي هقراوي حادناتن سلامن نزن سلالو حادقان مقلباس وصر سقمتي نزالاقي حبير كامنبار بزي قد مركعو حقن سرعاتن تختيلو كوصر كمزرلو نازخاخرنا ناي زيقاتات سبقاوي مسالات بزي أفلالاي بمعرك خبر أو إتنا نحل فيلم يبلس أبساب ملسكاتشو أمها كباديس آبا ኣብ ኢትዮጵያ ክልል ሶማሊያ ኣብ ዝርከባ 10 ከተማታት ክልል ሶማሊያ ንሰራዊት ምክልኻል ዝድግፉ ሰልፊ ተኻይዱ ኣብ ከተማ ጅጅጋ ኣብ ዝተኻየደ ሰልፊ ተረኺቦም መደረ ዘስምዑ ተጠባባቂ ርእሰ ኣመሓዳሪ ኣቶ ሙስጠፌ መሐመድ ሕወሓት ኩናት ዝኸፈተ መጥቃዕቲ ስለ ዝወረዶ ከይኮነስ እቲ ሃገር ንምፍራስ ን40 ዓመታት ዝኣለሞ ስለ ዝፈሸሎ እዩ ኢሎም ኣለው ነበርቲ ከተማ ኣብ ጎኒ ሰራዊት ምክልኻል ጠጠው ከም ዝብሉ ኣፍሊጦም ይብል ጸብጻብ ኣዲስ ቸኮል ካብ ድሬዳዋ
ኣብዚ ሓለፈ ቀዳመ ሰንበት ኣብ ሰሜን ኣሜሪካ ዝርከቡ ኤርትራውያን በበይኖም ንጥፈታት ኣካይዶም ኣለዉ። እቲ ኣብ ከተማ ዋሽንግተን ዲሲ ዝተኻየደ ፍጻመታት መበል 47 ዓመታዊ ጽምብል በዓል ፌስቲቫል ኤርትራውያን ሰሜን ኣሜሪካ ቀዳመ ሰንበትን 14-15 ነሓሰ ኣብ ዋሽንግተን ዲሲ ምክያዱ ሓደ ኮይኑ ብትካል መጽናዕቲ ኤርትራውያን ንፖሊስን ስትራቴጂን ዝተኻየደ ቀዳማይ ዋዕላን ከምኡውን ብማሕበር ኤርትራውያን ተቐዳደምቲ ብሽክሌታ ኣብ ሰሜን ኣሜሪካ ዝተሰርዐ ውድዳት ብሽክሌታ እውን ነይሩ። ኣብ ዝሓለፈ ሰሙን አልሸባብ ናይ ዲብያ መጥቃዕቲ ድሕሪ መፍጻሙ ኣብ ሶማሌ ሓይልታት ሕብረት ኣፍሪካ ንሸውዓተ ሲቪላት ተኩሶም ከም ዝቐተሉ ኣመሓዳሪ ታሕታይ ሸበሌ ዓብዱልካድር መሐመድ ኑር ገሊጾም። እቲ ቅትለት ካብ ከተማ ሞቃዲሾ ብኣንፈት ደቡብ 100 ኪሎ ሜትር ርሒቓ ኣብ እትርከብ ኣብ ጥቓ ናይ ገጠር ዓዲ ጎሊ ወይኒ 10 ነሓሰ 2021 ኣቆጻጽራ ፈረንጂ እዩ ተፈጺሙ። ሰበስልጣን ሶማሌን ሕብረት ኣፍሪካን ዕጡቓት አልሸባብ ኣብ ጥቓ ናይታ ገጠር ዓዲ እቶም ዓቀብቲ ሰላም ኣብ ልሙድ ናይ ጸጥታ ምሕላው ስርሖም እናሃለዉ አልሸባብ ኣድብዩ ከም ዘጥቅዖም ኣረጋጊጾም ኣለዉ። እቶም ወታደራት ምስቶም ናዕበኛታት ንብዙሕ ሰዓታት ዝወሰደ ከቢድ ውግእ ኣካይዶም ሓደ ወታደር ሕብረት ኣፍሪካ ከም ዝተቐትልን ካልኦት ክልተ ድማ ከም ዝቆሰሉን ኑር ሓቢሮም። ዓሚሶም ብዛዕባ እቲ ናይ ሲቪላት መቕተልቲ ምርመራ ከም ዘካየደን ውፅኢቱ ዕላዊ ከም ዝገብርን ገሊጹ ኣሎ። ናይ ዚምባብዌ ቀንዲ መራሒ ተቃዋሚ ፓርቲ ሃካይደ ሂችልማ ኣብቲ ሃገር ኣብ ዝተኻየደ ፕሬዚዳንታዊ ምርጫ ተዓዋታይ ምዃኖም ብወግዒ ተገሊጹ። ኣብ ዝተኻየደ ዳግመ ምርጫ ልዕሊ 50 ሚእታዊ ድምፂ ብምርካብ እዮም ተዓዊቶም ዘለዉ። ኮሚሽን ምርጫ እቲ ሃገር ሎማዓንተ ኣብ ዋና ከተማ ሉሳካ ከም ዝገለጾ ሂችልማ ልዕሊ 2.8 ሚልዮን ድምፂ ረኺቦም ተዓዊቶም ኣለዉ። ናይቲ ሃገር ፕሬዚዳንት ኤድጋር ሊንጉ 1.8 ሚልዮን ድምፂ ረኺቦም ኣለዉ። ታሊባን ኣፍጋኒስታን ቁፅፅሮም ከም ዝሕየሉን መዕረፎ ነፈርቲ ካቡል ኣብ ሕንፍሽፍሽ ከም ዝኣተውን ዝመፀና ዜና ሓቢሩ። ዕጡቓት ታሊባን ንቤተ መንግስቲ ካቡል እውን ተቆፃፂሮም እዮም። ብቕልጡፍ ምልውዋጥ ሓይልታት ዓቕሎም ዝፀበቦም ዜጋታት ካልኦት ሃገራትን ምስ ወፃኢ ርክብ ዝፀንሖም ኣፍጋኒስታውያንን ነብሶም ንኸድሕኑ ንመዕረፎ ነፈርቲ ካቡል ኣብ ሕንፍሽፍሽ ኣትዮም ከም ዘለዉ ተፈሊጡ። ቪኦኤ ንዘዳለዎ ሪፖርት ኣብርሃም ተስፋልኡል ተርጊምዎ ኣሎ። በትረ ስልጣን ካቕርቦ እዩ። እቶም ጉጅለ ጣሊባን ድሕሪ 10 ዓመታት ንርእሰ ከተማ ካቡል ኣብ ዝተቆጻጸረሉ እዋን መዕርፎ ነፈርቲ እቲ ሃገር ቀንዲ መስሕብ ማዕከናት ዜና ኮይኑ ኣሎ። ሓይልታት ጣሊባን ገስጋሶም ናብቲ መዕርፎ ነፈርቲ ከብሉ ከለዉ ሰራዊት ኣሜሪካ ድማ ብማዕዶ እቲ ናይ ምግዓዝ በረራታት ምእንታን ከይተዓናቐፍ ናይ ምክልኻልን መፈራርሕን ተኽሲን ከስምዕ ከም ዝወዓለ እውን እቲ ዜና ይሕብር። ዝረዓዱን ነፍሶም ከድሕኑ ዝጓየዩን ዜጋታት ዝተፈለየ ሃገራት ብሰፊሑ ይሳተፋሉ ኣብ ዘሎ እዋን በዓል ስልጣን መጓዓዝያ ኣየር ኣፍጋኒስታን ድማ መዕርፎ ነፈርቲ ካቡል ክሳብ ዝቕፅል መምርሒ ዝወሃብ ንሲቪላዊ በረራታት ዕፁብ ምዃኑ ኣፍሊጡ። ከም ዩናይትድ ኤርዌይስ ናይ ኣሜሪካ፣ ናይ ዓዲ እንግሊዝ ብሪቲሽ ኤርዌይስ፣ ናይ ጀርመን ሉፍታንዛን ኤሚሬትን ናይ ፓኪስታን መገዲ ኣየርን ናብ ካቡል ዝነበረን በረራታት ኣቋሪፀን ኣለዋ። ብዙሓት ሃገራት ሰራሕተኛታት ኤምባሲታትን ብምልኦም ኣብ ዘይውፅኣሉ እዋን ሚዛን ሓይሊ ስለ ዝተቀያየረ መዕርፎ ነፈርቲ ካቡል ኣብ ቅልውላው ኣትየሎ። ሰራዊት ጣሊባን ኣብ ጎደናታት ካቡል እናዘሩን ሓለዋታቶም እናቐጸሉን ይርከቡ። ሓደ ካብ መስረት እትጉጅለን ምክትል ኣዛዚ ጣሊባንን ሙላህ ዓብደልቃዲ ባራዳር ብሰንበት ካብ ኣብ ዶሃ ቀጠር ዝርከብ ቤት ጽሕፈቱ ኮይኑ ኣዝፈንው ናይ ቪድዮ መልእኽቲ ነቶም ዕጡቓት ድሕሪ ምሙጋሱ ሓላፍነት ህዝብን ካልእ ጉዳያትን ኣብቲ ሃገር ንዓኣቶም ከም ዝምልከትን ገሊጹ። ንሱ ብቋንቋ ፓሽቱ ኣብ ዘሕለፎ መልእኽቲ ህዝቢ ክረጋጋእን ዘድሊ ጠለባት ክማልኡ ምዃኖምን ኣመልኪቱሎ። ዋና ጸሓፊ ሕብራት ሃገራት አንቶኒዮ ጉተረስ ብወገኖም ጣሊባን ድሕነት ዜጋታት ንክውሕስ ጸዊዖም። ኣሜሪካ እትርከበን 60 ሃገራት ብሰንበት ኣብ ዘውፅኦ መግለፂ ድማ ጣሊባን ንውሕስ በረራ ዝተፈላለዩ ዜጋታትን ክወፁ ዝደልዩ ኣፍጋኒስታውያንን ከትግብር ተማሕፂነን እየን። ፕረዚደንት ኣፍጋኒስታን ኣሽራፍ ቃኒ ምስ ምክትሎምን ካልኦት ላዕለዎት መንግስታዊ ሰበስልጣንን ሰንበት ካብቲ ሃገር ሃዲሞም ናብ ታጂክስታን ከም ዝሰገሩ ተፈሊጡሎ። እቶም ፕረዚደንት ኣብ ፌስቡክ ኣብ ዘውፅዎ መግለፂ ምፍሳስ ደም ከውግዱ ኢሎም ከም ዝሃደሙ ድሕሪ ምሕባር ካብ ታጂክስታን ናብ ዘይተፈልጠ ካልእ ስፍራ ምኻዶም ተጠቒሶ ኣሎ። መወዳእታ
ዩናይትድ ስቴትስ ንዜጋታታ ተወሳኺ ናይ ኮሮና ቫይረስ መሐየሊ ክታበት ክትህብ እንተደኣ ኮይና ኣብተን ዝቕፅላ 2 ሰሙናት ዝረአዩ ኢሎም ዳይሬክተር ሃገራዊ ኢንስቲትዩት ጥዕና ንፎክስ ኒውስ ኣብ ዝሃቦ መግለፂ ሰራሕተኛታት ጥዕና ኣብ ናይ ዓበይቲ መንበርታት ዝሰርሑን ካልኦትን ነቲ ተወሳኺ ክታበት ዝወስሉ ኣብ ቅድሚት ዝተሰርዑ እዮም ኢሎም እቶም ዳይሬክተር ኣብ ዩናይትድ ስቴትስ በብዕለቱ 129,000 ሰባት ብሓድሽ ዓይነት ኮሮና ቫይረስ ዴልታ ሓደሽቲ ይልከፉ ኣለዉ ኣብ መጀመርያ ወርሒ ሓምለ ካብ ዝነበረ ብ700% ወሲኹሎ ኮሊንስ እቲ ለበዳ ኣብ መዓልቲ ናብ 200,000 ክድይብ ኢሎም ኣለዉ ዩናይትድ ስቴትስ 36.7 ሚልዮን ሰባት ብምምዝጋብ ኣብ ዓለም ቅድሚት ተሰሪዓ ኣላ ኣብ ዙርያ ዓለም ክሳብ ሎማዓንቲ ንግሆ ሶኒ 207 ሚልዮንን 217,030 ሰባት ብኮቪድ-19 ዝተተሓዙ 4,362,337 ድማ ዝሞቱ ተመዝጊቦም ኣለዉ ዜና ኣብዚ ይፍጸም يغنيلنا قبر دمس أمريكا تسمعوا لكم كرة سمعتين أب زينا كم سمعكم وابزحلة في قدام السنبت أب سمين أمريكا زركبوا إلتراويان ببينهم نتقطعتا كايدو مالو التي أب كتما واشنطن دي سي استخايدة في سامتات عمتاوي فيستيفال محبركم إلتراويان سمين أمريكا بتكال مصنعتي إتراويان بوليسين استراتيجين استخايدة قدامي وعلا كم أون بمحبر إتراويان تقدمت بشكلتا أب سمين أمريكا زي تسرعي وددر بشكلتا يونيرو ثم قلت صبصابات عبالات VOA كبر تقرينا حرزام السقاقري ناي لومي عمد فستيفال إرتراويان أمريكاويان كمتي ناي قدم لومي أب استفلاليا كتماتات زي كونس بترنوفا قباب أب حدا بوتا أب واشنطن دي سي تخايدوم أبتي نخلت معلتات قدام سنبت ممرحتات كوفيد تختلو استخايدة فستيفال إرترا أب استفلاليا قزعتات يونايتد ستيتس زموصو أستات حدا شح زخونو تساتفتي ترخيبهم نيروم فولي ملالي عمتاوي فستيفالات باستفلاليا قزعتات زقوما قشاتات مالت داسات كخونا خلوة لومي عمتون نخلن بهيرات إرترا بهلن طبابن بدن صبارق منقدي بمتأنو تدوكينا نيران እተን ቁሸታት ብተወሳኺ ኣብ ኤርትራ ንዘሎ ማሕበር ኢኮኖሚያዊ ኩነታት ንምጉላሕ ጻዕርታት ከም ዝገበራ እውን ቪኦኤ ዘዘራረቦም ወከልቲ ይገልጹ ናይቲ በዓል ቀንዲ ዛዕባ ዝነበረ ብጸሓፊ ህዝባዊ ግንባር ንዴሞክራሲን ፍትሕን ኣቶ ኣላሚን መሐመድ ስዒድ ካብ ኣስመራ ብርሕቐት ዝሃቦ ሰሚናር ክኸውን ከሎ ንሱ ኣብ ዘረብኡ ኤርትራ ተጻብቆታ ዝተጊራ ሙሉእ ዓቕማ ናብ ማሕበር ኢኮኖሚያዊ ዕብየት ገጻ ኣብ ትምለሰሉ እዋን ዘባዊ ተጻብቆታት ሕጂ እውን ስለ ዘየብቅዐ ብምሉእ ዓቕማ ናብ ልምዓታዊ ለውጢ ክትድህብ ኣይከኣለትን ኢሉ ይኹን እምበር ነቲ ዝተለምናዮ ዕላማ ስግኣት ዝነበረ ለበዳ ኮቪድ ተቆጻጺርና እቲ ዝኸበደ ዘባዊ ተጻብቆ እውን ሰጊርና ኣብ ዝሓሸ ውሑስ ኩነታት ስለ ዘለና ዘሰክፈና ነገር የለን ኢሉ ብዛዕባ ፖለቲካዊ ኣርእስቲ ግን ያልዓለን ፌስቲቫል ኤርትራ 2021 ዋሽንግተን ዲሲ ዝተፈላለዩ ኣብ ኤርትራ ዝፈረዩ ነገራት እውን ኣላልዩ ነይሩ ኣብቲ ኣጋጣሚ ካብ ኤርትራ ዝመጹን ኣብ ሰሜን ኣሜሪካ ዝጸንሑን ስነ ጥበበኛታት ናይ ባህላዊ መደብ ከቕርቡ ከለዉ ንህሉ ኩነታት ዝምልከት መጽናዕታዊ ጽሑፋት እውን ቀሪቡ ነይሩ ሙሉእ ጸብጻብ ኣብ ናይ ጽባሕ መደብ ኤርትራውያን ኣብ ኣሜሪካ ተኸታተሉ ናብቲ ካልኣይ ፍጻሜ ናይ ዝቐዳመ ሰንበት ምስ እንሰግር ትካል መጽናዕቲ ኤርትራውያን ንፖሊስን ስትራቴጅን ዝተባህለ ምትእኽኻብ ሞያውያንን ተመራምርትን ኤርትራውያን ኣብ ስደት بقدام 14 نحاسة 2021 أب واشنطن دي سي قدامي وعلو أقانيعو نيرو أبتي حدقت زي فكت جزي مساقرو لديموكراسياويت إيرتران وحس كارن أفريكان أب تحتي زبل تيما أب الدراش كاثوليك يونيفرسيتيز وعلن حدا مع التركب بأكالن منزان أستات 250 إيرتراويان تمرامرتن مويوانن كابل سفلاليا هقرات تساتيفهم نيروم مخفتي قال زسمعي بريزيدنت محبر دكتور توماس سولومون كمستقصو اتعود مصنعتي نمويوانن تمرامرتن إيرتراويان نزولو ጸገም ንምግጣም ዝዛተይሉ መኣዲ ምፍጣር ንጉዳይ ኤርትራን ዘላቂ ሰላም ቀርኒ ኣፍሪካን ምዝርራብ ኣብ ሕድሕድ ኤርትራውያን ተመራምርትን ሞያውን ናይ ስራሕን ምሕዝነትን መስመር ምፍጣር ከምኡ እውን ንኣስጋእነት ለበዳ ኮቪድ-19 ኣብ ኤርትራ ንምዝታይ ዓሊሙ ኢሉ ኣብቲ ኣጋጣሚ ብኣካልን ማንዛን 6 ወረቓቕቲ ክቐርብ ከሎ ድሕሪ ነፍሲ ወከፍ ጽሑፍ ድማ ክፉት ናይ ክትዕን ልውውጥን ባይታ ነይሩ ኣብ ጉጅለታት ዝተመቓቐሉ ተዛተይቲ ድማ ድሕሪ ነፍሲ ወከፍ ዘተ ውፅኢት ክትዖም ንተሳተፍቲ የካፍሉ ነይሮም ኣብቲ ኣጋጣሚ እውን ኣብ 2000 ዓመተ ምህረት
ንሓደገኝነት ኤርትራ ተኸዶ ዘላ ኣንፈት ኣመልኪቶም ናብ ፕሬዚደንት ኢሳያስ ቁሉዕ ደብዳቤ ንዝጸሓፉ 13 ኤርትራውያን ምሁራንን ሞያንን ናይ ኣፍልጦን ምስጋናን ምስክር ተዋሂቦም 3 ካብቶም ብልምዲ ብጉጅለ 13 ተባሂሎም ዝጽውዕን ማኒፌስቶ በርሊን ዝብል ክፉት ደብዳቤ ዝጸሓፉን ኤርትራውያን ኣብታ ኣጋጣሚ ብኣካል ክርከቡ ከለዉ ካልኦት ከዓ ናይ ጽሑፍን ድምፅን መልእኽቲ ሰዲዶም ኣብዚ ናይ ቀዳሚ ዓውደ መጽናዕቲ ተኻፊሉ ዝውዓለ ኣብርሃም ተስፋልኡል ንኣካይድ እቲ ማሕበር ከዘራርብን ነቲ ዝነበረ ዘተ ክከታተልን ዕድል ረኺቡ ነይሩ ንረቡዕ ዝሰፍሐ መደብ ክህልወና እዩ ተኸታተሉ ሳልሳይ ንጥፈት ኤርትራውያን እውን ነይሩ ንውድድር ብሽግለታ ዝምልከት ማሕበር ኤርትራውያን ተቐዳደምቲ ብሽግለታ ኣብ ሰሜን ኣሜሪካ ዝተባህለ ናይ ኣፍቀርትን ተወዳደርትን ብሽግለታ እውን ዓርብን ቀዳምን ኣብ ዋሽንግተን ዲሲ ውድድሩ ሰሪዑ ውዒሉ እዚ ኣብ 2019 ዝተመስረተ ኪንዮ ሃይማኖት ፖለቲካን ኣከባብን ዝኣመሰሉ ፍልልያት ሰጊሩ ንስድራ ቤታዊ ፍቕሪ ብሽግለታ ክምለስ ዝሕልን ምጥርናፍ ኣብዚ ናይ ሕጂ ርክቡ 3 ውድድራት ሰሪዖም ኣብቲ ን10 30 40 ማይላት ዝሸፈነ ናይ ደቂ ኣንስትዮ ካልኣይን ላዕለዋይን ደረጃ ውድድራት ብሓፈሻ ኣስታት 50 ተቐዳደምቲ ተወዳዲሮም እቲ ጽምብል ካብ ባልቲሞር ዝመፁ ሕፃናት እውን ንሓደ ዙርያ ዝኸይድ መኽፈቲ ውድድር ገይሮም ነይሮም ብዛዕባ እዚ ስፖርታዊ ምጥኽኻብ ብዝምልከት እውን ዝሰፍሐ መደባት ካልእ መዓልቲ ክነቕርብ ተስፋ ንገብር ሰምዕዎ ዘለኹም ዋሽንግተን ዲሲ ዝርከብ ድምፂ ኣሜሪካ እዩ ናብ ሰሙናዊ ስፖርት ክንሓልፍ ከመይ ኣምሲኹም ኣብ ኦሎምፒክ ቶኪዮ ብልጫ ዝረኸቡ ኢትዮጵያውያን ኣትሌታት ሽልማት ተበርኪቶሎም ኣብ 10,000 ሜዳልያ ወርቂ ዝተሸለመ ሰሎሞን ባሬጋ ክልል ደቡብ 500,000 ቅርሺ ክሽልሞ ከሎ ፖሊስ ደቡብ ድማ ማዕርግ ኮማንደርነት ሂብዎ ኣሎ ምምሕዳር ከተማ ወልቂጤ ብወገኑ 10,000 ካሬ ሜትር ስፍራ ኢንቨስትመንት ከም ዝሃቦ ተፈሊጡ ብዝተኣሳሰረ ዜና ኣትሌት ለሜቻ ግርማ 350,000 ቅርሺ ለተሰንበት ግዳይን ጉዳፍ ጸጋይን ድማ ከ250,000 ቅርሺ ተሸሊመን ኣለዋ ኣብ ኢንቨስትመንት ክሳተፋ ድልየት እንተልይወን 1,000 ካሬ ሜትር ቦታ ከም ዝወሃበን እውን እቲ ዜና ይገልጽ ኣሰልጠንቲ እቶም ኣትሌታት ካብ 50 እስካብ 100,000 ተሸሊሞም ይብል ወኪልና ኬነዲ ኣባተ ዝለኣኾ ሪፖርት ኩዕሶ እግሪ ንናይ ጽዋዕ ዓለም መጻረይ ግጥማት ተሳተፍ ዘላ ትሕቲ 20 ናይ ዝዕድሜን ሃገራዊት ጋንታ ኩዕሶ እግሪ ኤርትራ ኣብ ስታድየም ኣበበ ቢቂላ ኣዲስ ኣበባ ንሃገራዊት ጋንታ ጅቡቲ ትሕቲ 20 ዝዕድሜን 3-1 ስዒራ ስፓኝ ድሕሪ ሊዮነል ሜሲ ናብ ስሩዕ ግጥማት ተመሊሳ ዘላ ጋንታ ባርሴሎና ንጋንታ ሪል ሶሴዳድ ኣተኣናጊዳ ብዛዕግብ ውፅኢት 4-2 ተዓዊታ ኣብ ስታድየም ዝነበሩ ደገፍቲ ባርሳ ግና ፍቕሪ ሊዮነል ሜሲ ዝወጸሎም ኣይመስልን ድሕሪ 17 ዓመት ንዓወታት እታ ጋንታ መበገሲ ዝነበረ ሜሲ ምስ ተፈልዮም እውን ሽሙ ብዓውታ ምግዋሕ ኣያቋረጹን ኣብ ዘይነበረሉ ስታድየም ጋንታ ባርሴሎና ምስ ሪል ሶሴዳድ ን9 ደቃይቕ ተጻዊታ 4-2 ክትዕወት ከላ ኣብቲ ስታድየም ዝነበሩ ደገፍታ ኣብ መበል 55 ደቂቓ ሜሲ ባርሳ እናበሉ ይጭድሩ ነይሮም ሜሲ ግና ንኸይምለስ ከይድኡ ምስ ፈረንሳዊት ጋንታ ፓሪስ ሴንት ጀርመን ይጻወት ኣሎ ኣብ ፕሪምየር ሊግ ዓዲ እንግሊዝ ኣርሴናል ብብሬንትፎርድ 2-0 ተሳዒራ ኣብ ፈላማይ ግጥማ ካብ ታሕተዋይ ሊግ ዝመጸት እያ ጋንታ ብሬንትፎርድ ማንቸስተር ዩናይትድ ንሊድስ 5-1 ኣፋንያታ ቸልሲ ንክሪስታል ፓላስ 3-0 ኤቨርተን ንሳውዝሃምፕተን 3-1 ሊቨርፑል ንኖርዊች 3-0 ቶተንሃም ንማንቸስተር ሲቲ 1-0 ኣገራሚ ውፅኢት ሜዳ ቴንስ ኣፍቀርቲ ሜዳ ቴንስ ብሰንኪ ኩነተ ጥዕና ውሩይ ተጻዋታይ ሜዳ ቴንስ ሮጀር ፌደረር ይሻቐሉ ኣለዉ ኣዝዩ ተባላሓታይን ምናልባሽ እውን መዳረግቲ ኣልቦ ተባሂሉ ብገለ ተንተንቲ ስፖርት ዝዝረበሉን ስዊሳዊ ሮጀር ፌደረር ብሰንኪቲ ኣብ ዝቐረባ ዝነበሮ ግጥም ኣብ እግሩ መጉዳእቲ ስለ ዘጋጠሞ ዶክተሩ መጥባሕቲ ከየድልየካ ኣይተርፍን ከም ዝበሎ ይዛረብ እዚ ከምዚ ኢሉ ከሎ ዕድመ ሮጀር ፌደረር ኣብ ሜዳ ቴንስ የብቃ ዶኾን ኢሎም ዝሰግኡ ሰባት እውን ኣለዉ እዚ ዳሕረዋይ መጥባሕቲ መበል ሳልሳይ መጥባሕቲ ስለ ዝኾኖ ዳግም ናብ ሜዳ ኣይምለስን ዝብል ስምዒት ከም ዝሓደረ እውን ባዕሉ ፌደረር ገሊጹ ኣሎ 40 ዓመት ዝዕድሚኡ ፌደረር 20 ግዜ ንግራንድ ስላም ዓበይቲ ግጥማት ማለት እዩ
ከምኡውን 103 ግዜ ምስ ኣብ ዝተፈላለዩ መድረኻት ተጋጢሙ ዝተዓወተ ስሙይ ተጻዋታይ ሜዳ ቴኒስ እዩ። ኣብ ስብእንኡ ክንመጽእ ከለና ፋውንዴሽን ሮጀር ፌደረር ዝበሃል ውዳበ መስሪቱ ብሕልፊ ኣብ ትሕቲ ድኽነት ንዝርከቡ ቆልዑ ኣፍሪቃን ስዊዘርላንድን ዕድል ትምህርቲ ዘመቻቸወ ለጋስ ሰብ እዩ። ኣብ መወዳእታ ኣብ 1974 ምስ ሕሪት ጋንታ ኩዕሶ እግሪ ናይ ሽዑ ሃገረ ምዕራብ ጀርመን ተሰሊፉ ጽዋዕ ዓለም ዝተዓወተ ገርድ ሙለር ኣብ መበል 75 ዓመት ዕድሚኡ ዓሪፉ። ድምፂ ኣሜሪካ ሰምዑ ኣለኹም ናብ ተረኛ መደብ ሳይንስን ቴክኖሎጅን። እስጢፋኖስ ኣስናቀ ይበሃል። ኣብ ደቀ ምሓረ ኤርትራ ዝነብር ኣብ መምሕያሽ ቆጠብቲ ጸዓት መጎጎታት ነጥብ በዓል ሞያ ኤሌክትሪክ እዩ። ጠንቂ ምብራስ ኣግራብ ንዝኾነ ናይ ዕንፀይቲ መጎጎን መቕሎን ኣመሓይሹ ብምስራሕ ምብራስ ኣግራብ ንምጉዳልን ካብኡ ሓሊፉ እውን ምውጋድን ሓሊኑ ይሰርሕ ከም ዘሎን ድሮ እውን ሃልኪ ኤሌክትሪክ ብፍርቂ ተጉድል መጎጎን ኤሌክትሪክን ዝሰርሕ መቕሎን ከም ዝሰርሐ ንቪኦኤ ተዛሪቡ ኣሎ። ኣብ ፀብጻብ ብርሃነ በርሀ እስጢፋኖስ ኣስናቀይ ተጠቃምነት ዕንፀይቲ ኣብ ምጉዳል ዝሕግዙ ዝተፈላለዩ መፍሰሊ ምግብታት ኣብ ምስራሕ ዝነጥፍ ኣብ ፈለማ 4 ዝርከብ ሕርኩት ሰራሕተኛ እዩ። ኣብ 1997 ሓሙሻይ ዙርያ ሃገራዊ ኣገልግሎቱ ንምፍጻም ኣብ ምክልኻል ኣብ ዝተመደበሉ እዋን ብፀሓያዊ ጸዓት ዝሰርሕ መፍሰሊ ምግቢ ንምስራሕ ከም ተበገሰን ፕላስቲካዊ ሌንስ ካብ ወጻኢ $250 ጠሊሙ ኣብ ዘካየዶ ፈተነ ተስፋ ዝህብ ውፅኢት እንተረኸበ እኳ ዋግኡ ክቡርን ኣገልግሎቱን ውሱን ብምንባሩ ኣብ 2010 ሃልኪ ጸዓት ኤሌክትሪክ ብፍርቂ ተጉድል መጎጎ ከም ዝሰርሐን ካብ ሚኒስትሪ ጸዓቱን ናይ ኣፍልጦ ምስክር ወረቐት ከም ዝተዋሃበን እስጢፋኖስ ወሲኹ የረድእ። 2012 ከምዚ ኣብዚ ወረቐት ትሪኦ ዘለኻ ሚኒስትሪ ጸዓትን ማዕድንን ዝሃበን ናይ ኣፍልጦ ወረቐቲ ቅድሚኡ ከምዚ ፊርና ይፈልጥን ናይ ምሎምኒ ኣብቲ ናቶም ላብ 3-4 ግዜ ብሕቀይ ሒዘ ሰንካሲተ ሒዘ እናተመላለስኩ ፈቲኖም ነቲ ስራሕ ዝሃቡኒ ወረቐቲ ነቲ ዝነበረ ሃልኪ ልዕሊ ፍርቂ ኣብዲላቶ ቦታ ብሓፈሻ ስጋብ 60% ኤፊሽንሲ ኣርያ ጽቡቕ ኮይና ማለት እዩ። እታ ዝሰርሐ መጎጎ ነቲ ብሰንኪ ትሑት ዝዓቐመን ቆጠርቲ መጎጎ ክጥቀሙ ዘይከኣሉ ከባቢታት መጎጎ ኤሌክትሪክ ክጥቀሙ ከም ዝኽኣሉ እስጢፋኖስ ብኣብነት የብርህ። ግዜ ደርጊ ድዩ ካልእ ተዓዲለን ነበራ ቆጠርቲ ልዕሊ 10 ኣምፐር ይሕልፋን ኣብታ ኮንታክተር ናይ 10 ኣምፐር ብሬከር ኣላ ልዕሊኡ እንድሕር ከይዱ የቋርጥ እዩ። ስለዚ ተጠቀምቲ ነብሩ ናይ ተዕድል ዝሃዳሙ ሕጂ ተጠቃሚ ነበረ ናይ መጎጎ ኤሌክትሪክ ቆጻሪ እናሃለዎም መጎጎ ኤሌክትሪክ ክጥቀሙ ይክእሉ ነይሮም። እዚ ብፀሓያዊ ጸዓት ሰርሕ ዘሎ ኣብነት ከም በዓል ዓረዛ ካልእ ዓድታት ዊን ዘሎ ከተማታት ኣብነት ሕጂ ተጠቀምቲ ናይ መጎጎ ኾኑሎ ቆጻሪ ትሕቲ 10 ኣምፐር ተሕልፍ። ስለዚ ብትሕቲ 10 ኣምፐር ዝሰርሓ መጎጎታት ተጠቀምቲ ናይ ዝዕድል ኮይኖም ማለት እዩ። ኣብ 2001 ኣብ ከተማ ምጽዋዕ ኣብ ዝነበረሉ ካብ ዓሳ ዝወፅእ ጓሓፍ እተነቅጽ መሳርሒት ብምስራሕ ዳግማይ ንምግቢ ደርሆን ወይ ከብትን ንምውዓል ፈተነታት ከም ዘካየደ ድሒሮውን ጨዋም ማይ ባህሪ ብዋዒ በመህፋፍ ናብ ስተማይ ብምቕያር ጸገም ኣብ ደሴታት ዝነብሩ ክፋል ሕብረተሰብ ንምፍታሕ ዝሕግዝ ስራሕ ከም ዝሰርሐን ከም ዝድለ ከም ዘይሰጎመን ተዛሪቡ። ኣብዚ ሕጂ እዋን ኣብ ዝተፈላለዩ ከም መርዓን ካልእን ዝኣመሰሉ ውራያት ንስዋ መዳለዊ ንሽሮ ቆሎን ጥሕንን ዝኣመሰሉ ምግብታት ንምቕላውን ንምስንካትን ዝሃልኽ ዕንፀይቲ ንምጉዳል እትሕግዝ ብኤሌክትሪክ እትሰርሕ መቕሎ ከም ዝሰርሐ ዝተዛረበ እስጢፋኖስ እታ መቕሎ ዘለዋ ብልጫ ብኸምዚ የብርህ። ሓደ ከም ዝትሪያ ዘለኻ ቁመታ ቅርጻ ኩሉ ነታ ናይ ቀደም መቕሎያ ትመስል። ካልእ ብጥዕና እንድሕሪናዮ በቲ ትክ ዝመጽእ ዝነበረ ምስ ትንፋስ ዝተኣሳሰር ናይ ዓይኒ ዝተኣሳሰር ኩሉ ኣለርጂ ነዚ ዝኣመሰለ ሽግራት ክትፈቲሐ ብኣሳልጦ እንተሪእና ንኣብነት መቕሎ ክትስንክት እንድሕር ኮንካ ኣብ ደገ ወፂእካ ፀሓይ ወይ ድማ ማይ እንድሕር ኣሎ እዚ ኩሉ ዘይምቹእነት ኣወጊዳ ሓንቲ ደ ኣብ ገዛኣ ምስ ደቃ እናዕለለ ቴሌቪዥን እናርኣየት ስራሕ ክሰርሕ ትኽእል እያ ማለት እዩ። ወላ ብዋጋዊ እንድሕሪና ንኣብነት ኣብዚ ከተማና ዕንጨይቲ ኣብ ኩንታል ስጋብ 700 ገለን እዩ ዘውፅእ ንሓደ ኪሎዋት ሃወር 2.60 ገለን ሳንቲም ኢና ንኸፍል። ስለዚ በዚኣ ብዙሕ ኢኻ ትሳልጥ ማለት እዩ። ስለዚ ኣጠቃሊና ክንሪኦ ከለና ጥቕማ ብገንዘብ ብኣሳልጦ ብጥዕና ብምቹእነት ብዙሕ ነገር እዚ ሴፍ ክትገብረልና እያ ማለት እዩ። ዓብዪ ንዓለም ሰኪፍዋ ዘሎ ነገር
ኣብዚ ሃገር ሕጂ ንነቕሓሉ ዘለና ምብራስ ኣግራብ ወላ ዝኩሉ ዓይነት መጉጉ ተሰሪሑ ገለወይን ገረብ ምቁራፅ ስቲል ኣይቋርፅን ተዓቢ ምክንያት እንታይ ድሕሪልና እቲ ናይ መቕሎ ነገር ህዝብና ውራይ ስለ ዝፈቱ ብዙሕ ነገር ካብ መቕሎ ስራሕ ስለ ዘሎ እቲ ምቁራፅ ኣግራብ ኣይቋርፅን ሕጂ ምስራሕ ናይዛ መቕሎ ነቲ ሓደጋ ናይ ምቁራፅ ኣግራብ ክንክዮ ዝብል ልዑል ተስፋ ኣለና ማለት እዩ ተጠቃሚት ናይዛ ናይ ኤሌክትሪክ መቕሎ ዝኾነ ኣደ ብወገነን ብብዙሕ ሸነኻታት ተመራፂት ከም ዝኾነት ርእቶን ሂበን ኣለዋ ኣነ ደገፍ ብርሃን ይበሃል ደቂ ምሓሪ ይቕመጥ እዛ መቕሎ እዚኣ ብኩሉ ነገራ ተሓጒሰላ ምክንያቱ ኣነ ብትሓደ ወገን ካብ ንፋስ ድሒነ ካብ ፀሓይ ድሒነ ኣገዛይ ኮይነ ሓዳሪ እንዳጎበርኩ ዓተረ ይቆልወላ እጫይ ስንክተላ ዘድለየኒ ዝኾነ ነገር ሰርሐላ ማለት እዩ ብ10 ደቂቃት ረስን ካብ ትክድ ሒነን ካብ ኣግራብ ምብራስ ነቲ ሃገር እውን ነቲ ዝኾነ ነገር እውን ኣድሒነን ናይ ስነ ጽሑፍ ዝንባለን ድሌትን ከም ዘለዎ ዝተዛረበ ስቲፋኖስ ጎኒ ናይ መጎጎ ስርሑ ዝተፈላለዩ ጽሑፋትን መጽሓፍትን ከም ጸሓፈ እዩ ዝዛረብ ኣብ ቀጻሊ ፈሃም ንምጉዳልን ንምውጋድን እትሕግዝ ፋርኔሎ ናይ መስራሕ መደብ ከም ዘለዎ ሓቢሩና ኣሎ ብርሃነ በርሀ ንድምፂ ኣሜሪካ ካብ ኣስመራ ሓፈሻዊ ምድምና ድማ በዝን ፍጽማልና ጽባሕ ሰሉ ሲራኽበና ክብረ ሰማዕቲ ልዋም ለይቲ ሰላም ከመይ ቀኒኹም ካብ ድምፂ ኣሜሪካ ዋሽንግተን ዲሲ ተወልደ ወልደ ገብርኤል ብ22 25 31 ሜትር ባን ከምኡውን ብሳተላይት ቪኦኤ 24 ዝመሓላለፍ ናይ ፍርቂ ሰዓት ፈነወና ጀሚሩ ኣሎ ንሎሚ ሶኒ 16 ናሓሰ 2021 ወይ 10 ናሓሰ 2013 ዝሓለፈ ቀዳመ ሰንበት ኣብ ከባቢ ዋሽንግተን ዲሲ ዝተኻየደ ፌስቲቫላትን ዋዕላታት ምህራትን ዝምልከት ጸብጻባት ኣለና ብሰሙናዊ ስፖርት ሓሊፍና ድማ ኣብ ኤርትራ ኣብ ምምሕያሽ ቆጠብቲ ጸዓት መጎጎታት ዝነጥፍ በዓል ሞያ ኸነዛርብ ኢና